መስትያት ቤትና። መስትያት ቤትና ንሓቀኛ ምስሊ ኤርትራ ንምንጽብራቕ ዝተፈላለየ ጽሑፋት፣ ተንቀሳቓሲ ምስልታትን ቃለ መሕትታትን ሒዛ ብዘካርያስ ክብረኣብ እናተዳለወት እትቐርብ መደብ እያ። ሰላም፣ ከመይ ትውዕሉ ክቡራት ተኸታተልትና? ዩክሬን ትማሊ ሰንበት ዕለት 1 ሰነ 2025 ስርሒት ዓለባ ሳሬት ኢላ ዝሰመየቶ ኣብ ልዕሊ ሩስያ ዝወሰደቶ ኣዝዩ ኣገራሚ ናይ ሰብ ኣልቦ ነፈርቲ ወይ ድሮናት መጥቃዕቲ ንሩስያ ከቢድ ዕንወት ከም ዘስዓበላ ይሕበር። እቲ መጥቃዕቲ ኣብ ልዕሊ ሓሙሽተ ንቑጣታት ወተሃደራዊ መዕርፎ ነፈርታት እዩ ተፈጺሙ። በዚ ኸኣ ከባቢ 40 ዝኾና ናይ ሩስያ ዝተፈላለያ ናይ ኲናት ነፈርቲ ኣብ ዘለውኦ ሓሙኽሽቲ ከም ዝኾና ሰበ ስልጣን ዩክሬን ይገልጹ። ኣብዚ መጥቃዕቲ Tu-95ን Tu-22Mን ተመሳሰልቲ ነፈርቲ ኲናት ሩስያን ዕላማ ተገይረን። ዩክሬን ነዚ ንምግባር ኣዝዩ ነዊሕን ጥንቁቕን ምድላዋት ክትገብር ከም ዝጸንሐት እያ ትገልጽ ዘላ። ነዚ ዓብዪ ስርሒት ንምፍጻም ኣስታት 117 ሰብ ኣልቦ ነፈርቲ ኲናት ኣብ መጥቃዕቲ ተሳቲፈን። እቲ ዝገርም ከኣ ካብ ዶብ ዩክሬን ኣብ ናይ 4500 ኪሎ ሜትር ርሕቀት ኣብ ዘለዎ ዞባ ሳይቤርያ ከይተረፈ ኣብ ልዕሊ ሓደ ወተሃደራዊ ንቑጣ ሩስያ መጥቃዕቲ ዩክሬን ምብጽሑ እዩ። ሩስያ ነዘን ኩለን ሰብ ኣልቦ ነፈርቲ ኣብ ሰማያታ ንኣሽሓት ኪሎ ሜትራት ክዝንብያ ከመይ ኣይረኣየተንን ዝብል እቲ ክሳብ ሕጂ ነዚ ስርሒት ኣገራሚ ገይርዎ ዘሎ እዩ። እዚ ከምዚ ኢሉ እንከሎ፣ ናብ ሰንበት ኣብ ዘውግሐ ለይቲ ሩስያ ናብ ዩክሬን 472 ሰብ ኣልቦ ነፈርቲ ወይ ድሮናት ከምኡ እውን ሸውዓተ ሮኬታት ተኲሳ። ካብዚ ዩክሬን ነተን 382 ሰብ ኣልቦ ነፈርታት ክትቆልበን እንከላ፣ ንሰለስተ ሮኬታት ከኣ ኣምኪና። ብኻልእ ሸነኽ፣ ልኡኻት ሩስያን ዩክሬንን ሎሚ 2 ሰነ 2025 ኣብ ቱርኪ ከተማ ኢስታንቡል ቀጥታዊ ርክብ ብምክያድ ዝርርብ ክህልዎም እዩ። እቲ ቀዳማይ ርክብ ብዕለት 16 ግንቦት 2025 ዝተኻየደ ኮይኑ፣ ሎሚ ድማ ንኻልኣይ እዋን ክቕጽል እዩ። ክልቲኦም ወኪላት እውን ኣብ ኢስታንቡል ኣትዮም ድሮ ኣብ ዝርርብ ከም ዝርከቡ ማዕከናት ዜና ይጽብጽባ። እንታይ ውጽኢት ክህልዎ እዩ? ምናልባት ኣማስያኡ ይግለጽ ይኸውን። ተንተንቲ ፖለቲካ ከም ዝብልዎ፣ ናይ ፑቲን ሩስያ በቲ ትማሊ ሰንበት ኣብ ልዕሊኣ ዝወረደ ሰፍ ዘይብል ክሳራ ተደሪኻ ነቲ ኲናት ንምውዳእ ቅሩብነት ከተርኢ ትኽእል እያ ዝብል እዩ። ፖለቲከኛታት ምዕራብ ነቲ ናይ ዩክሬን ዓብዪ መጥቃዕቲ ታሪኻውን ነጥበ መቐይሮ ክፈጥር ዝኽእልን ስርሒት ኢሎም ኣለዉ። ሩስያ ነቲ ናይ ዩክሬን መጥቃዕቲ ንዝርርብ ሰላም ዝዕንቅፍን ሽበራዊ ተግባርን ክትብል ገሊጻቶ። ሩስያ ነዚ ኲናት ክትጅምሮ እንከላ ኣብ ውሽጢ ሒደት መዓልታት ናብ ርእሰ ከተማ ዩክሬን ኪየቭ ብምብጻሕ ነቶም ውሑዳት መራሕቲ ብምእላይ ክትዛዝሞ ምዃና ትገልጽ እኳ እንተነበረት፣ እቲ ክውንነት ግን ኲናት ካብ ዝጅመር ድሮ 3 ዓመቱ ኮይንዎ ኣሎ። ኣብ ሳልሳይ ዓመቱ እውን ክዛዘም ኣይከኣለን። ገና ይቕጽል እዩ ዘሎ። ክቡራት ተኸታተልቲ መስትያት ቤትና፣ ንሓጺር እዋን ምሳኹም ጸኒሕና ኣለና። ድሕሪ ገለ ሰዓታት ድማ ካልኣይ እዋናዊ ሓበሬታ ሒዝና ክንምለሰኩም ኢና። ተጸበዩና። መስትያት ቤትና። መስትያት ቤትና ንሓቀኛ ምስሊ ኤርትራ ንምንጽብራቕ ዝተፈላለየ ጽሑፋት፣ ተንቀሳቓሲ ምስልታትን ቃለ መሕትታትን ሒዛ ብዘካርያስ ክብረኣብ እናተዳለወት እትቐርብ መደብ እያ። ክፉት ልሳነይ መን እዩ ዝዓጽወኒ? ኣይሰግድን ኣነ ኣብ ጣዖት ምላኺ፣ ክጣወኺ ግና መሰለይ ፍትሒ።